ዜና ብዝርዝር። 7 ሚያዝያ ዓለማዊ መዓልቲ ጥዕና ብደረጃ ሃገር ኣብ ኣዳራሽ ሃገራዊ መወከሲ ሆስፒታል ኦሮታ ተዘኪራ። ሃብቶም ፍረዝጊ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። 7 ሚያዝያ ዓለማዊ መዓልቲ ጥዕና ካብ ሕርሻ ክሳብ መኣዲ ድሕነት መግቢ ብግቡእ ንሓሉ ብዝብል ቴማ ኣብ ሃገርና ንመበል 20 ግዜ ብዝተፈላለየ ንጥፈታት ተዘኪራ። ብደረጃ ሃገር ኣብ ኣዳራሽ ሃገራዊ መወከሲ ሆስፒታል ኦሮታ ኣስመራ ኣብ ዝተኻየደ ስነ ስርዓት ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደ ብርሃን ተስፋጽዮን ኣብ ዘስምዖ ቃል፣ ጥዕና ዜጋታት ንኽሕሎን ንኽወሓስን ሚኒስትሪ ጥዕና ብመንገዲ ኣብ ዝተፈላለየ ከባቢታት ዝርከብ መሓውራቱ ኣፍልጦ ህዝቢ ኣብ ጥንቁቕ ኣተሓሕዛ መግቢ ንምዕባይ ዝዓለመ ኣስተምህሮታት ከም ዝህብ ሓቢሩ። ዝተበከለ መግብን ማይን ብዝጠንቆም ሕማማት ዓመታዊ ብደረጃ ዓለም ክሳብ 2 ሚልዮን ሰባት ህይወቶም ከም ዝስእኑ፣ ካብዚ ድማ እቲ ዝበዝሐ ቁጽሪ ኣብ ኣፍሪቃ ከም ዝኾነ ዘነጸረ ዶክተር ዓንደ ብርሃን፣ ድሕነቱ ዘይተረጋገጸ መግቢ፣ ብግቡእ ዘይበሰሉን ዘይመኸኑን ውጽኢት እንስሳ ዝኾኑ መግብታት፣ ዝተበከሉ ኣሕምልቲ፣ ፍረታት፣ ከምኡውን ዓሳታት ጠንቂ ብዙሓት ሕማማት ስለ ዝኾኑ፣ ህዝቢ ኣብ ኣመጋግብኡ ጥንቃቐ ከዘውትር ተላብዩ። ወኪል ዓለማዊ ውድብ ጥዕና ኣብ ኤርትራ ኣቶ ሰመረ ገብረ ጊዮርጊስ ብወገኑ፣ ንመግቢ ዝውዕሉ ሃለኽቲ ነገራት ካብ መበቆሎም ክሳብ ተመስሪሖም ንተጠቃሚ ዝቐርቡ ብጽቡቕ ክተሓዙ ከም ዝግባእ ብምጥቃስ፣ ዘይጥንቁቕ ኣተሓሕዛ መግቢ ኣብ ጥዕና ዘስዕቦ ኣሉታዊ ሳዕቤን ከቢድ ስለ ዝኾነ፣ ዝምልከቶም ኣካላት ግቡእን ዕቱብን ቁጽጽር ክገብሩ ከም ዝግባእ ኣገንዚቡ። ካብ ቤት ጽሕፈት ማዕከን ህጻናት ውድብ ሕቡራት ሃገራት ዩኒሴፍ ኣብ ኤርትራ ዶክተር ስሌማን ብላይሞህ ድማ፣ ጥዕንኡ ዘይተሓለወ መግቢ ቀንዲ ሃሲኡ ኣብ ልዕሊ ህጻናትን ነብሰ ጡራትን ከም ዝኾነ ብምግላጽ፣ ኤርትራ ነዚ ተገንዚባ ንምምካቱ እተካይዶ ሓያልን ውሁድን ጻዕሪ፣ ውጽኢት ኣብ ምንካይ መጠን ሞት ህጻናትን ኣብ እዋን ሕርሲ ዝኽሰት ሞትን ኣብ እተመዝግቦ ዘላ ዓወታት ይንጸባረቕ ከም ዘሎ ኣብሪሁ። እቲ ስነ ስርዓት ንኣተሓሕዛ መግቢ ብጽሬት ብዘንጸባርቕ መሰናድኦታትን ውድድር ሓፈሻዊ ፍልጠትን ማዕሪጉ ነይሩ። ኣብ ዞባ ዓንሰባ ጎዳእቲ ልምድታት ብምውጋድ ጥዕና ደቂ ኣንስትዮ ንምውሓስ ብምትሕብባር ህዝብን ጎስጎስቲ ኣካላትን ሓያል ጻዕሪ ይካየድ ከም ዘሎ ነበርቲ ኣወንጀሊ ንኡስ ዞባ ሓጋዝ ድማ ምኽንሻብ ደቂ ኣንስትዮ ከም ዝኸልከሉ ተሓቢሮም። መራሕቲ ሃይማኖት፣ ወከልቲ ሚኒስትሪ ዕዮን ሰብኣዊ ድሕነትን፣ ዓበይቲ ዓድን ኣባላት ሚኒስትሪ ጥዕናን ኣብ ዝተረኽብሉ ብ2 ሚያዝያ ኣብ ኣወንጀሊ ዝተኻየደ ኣኼባ፣ ምኽንሻብ ደቂ ኣንስትዮ ከቢድ ጥዕናውን ስነ ኣእምራውን ሳዕቤኑ ብምርዳእ ክኽልከል ከም ዝኸኣል ከም ዝተወሰነ ተገሊጹ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ዑስማን ኣብ ዘስምዓቶ ቃል፣ እቲ ዝተበጽሐ ውሳኔ ውጽኢት ናይቲ እናበረኸ ዝመጸ ኣፍልጦ ንቕሓትን ሕብረተሰብ ከም ዝኾነ ብምሕባር፣ ነበርቲ ኣወንጀሊ ዝወሰዶ ስጉምቲ ንኻልኦት ምምሕዳራት ከባቢ ጽቡቕ ኣብነት ምዃኑ ኣረዲኣ። ሓላፊ ቤት ጽሕፈት ኣውቃፍ ኣብቲ ንኡስ ዞባ ሸኽ መሓመድ ኣሕመድ ማንታይ፣ ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ዓንሰባ ግዝያዊ ሓላፊ ማሕበራዊ ድሕነት ኣቶ ቴድሮስ ፍስሃየን ብወገኖም፣ ጎዳእቲ ልምድታት ብፍላይ ድማ ምኽንሻብ ደቂ ኣንስትዮ ብሕጊ መንግስትን ሃይማኖትን ክልኩልን ውጉዙን ከም ዝኾነ ብምምልካት፣ ወጊድ ምባሉ ግዜኡ ከም ዝኣኸለ ኣነጺሮም። እዚ ከምዚ ኢሉ እንከሎ፣ ኣብ ዓዲ ጎላጉል ንኡስ ዞባ ዓዲ ተከሌዛን ኣብ ዝተኻየደ ተመሳሳሊ ኣኼባ፣ ኣመሓዳሪ ከተማ ዓዲ ተከሌዛን ኣቶ መሓረና ተኽለኣብ ኣብ ዘስምዖ ቃል፣ ህዝቢ ምኽንሻብ ደቂ ኣንስትዮ ዘስዕቦ ጉድኣት ተረዲኡ ንኸወግዶ ብዝተኻየደ ሓያል ጎስጓስ፣ ነበርቲ ዓዲ ጎላጉል ንምውጋዱ ዝወሰድዎ ውሳኔ ብኻልኦት ዓድታት ክሰዓብ ዘለዎም እምነት ገሊጹ። ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብ ዞባ ዓንሰባ ኣቶ ግርማይ በኹረጽዮን ብጊዱ፣ ኤርትራ ካብ ጽባሕ ናጽነት ጀሚራ ካብተን ንኣህጉራዊ ውዕል መሰላት ቆልዑ ዝኸተመት ሃገር ምዃና ጠቒሱ፣ ብዝተኻየደ ጎስጓስ ምኽንሻብ ጓል ኣንስተይቲ ኣብ ዝተሓተ ደረጅኡ ከም ዝወረደ፣ እዚ ድማ ኣተባባዒ ከም ዝኾነ ብምሕባር፣ ሚኒስትሪ ዕዮን ሰብኣዊ ድሕነትን ሽማግለታት መሰላት ቆልዑ ኣብ ንኡስ ዞባታት ብምቋም፣ መሰልን ድሕነትን ቆልዑ ንምርግጋጽ ክነጥፍ ምጽንሑ ኣረጋጊጹ። ተምሃሮ ካልኣይ ደረጃ ከተማ ከረን ኣባላት ማሕበር ወለንታውያን ለገስቲ ደም ኮይኖም ዕላማታት እቲ ማሕበር ንምዕዋት ክሰርሑ ምዃኖም ገሊጾም። ንሳቶም ንኤሪና ኣብ ዝሃቦ ሓበሬታ፣ ትሕዝቶ ባንክ ደም፣ ይቕረታ፣ ትሕዝቶ ባንክ ደም ሰሲኑ ብሓደጋ ዝፈስስ ደም ቅልጡፍ መተካእታ ረኺቡ ህይወት ንኽድሕን ዝካየድ ጻዕሪ ጽቡቕ ውጽኢት ንኽርከቦ ብወገኖም ንዘሎ ድልውነት ኣረጋጊጾም። ንቕሓት ህዝቢ ብፍላይ ድማ ናይ መንእሰያት እናበረኸ ብምምጽኡ ልግሲ ደም ኣብ ሕብረተሰብ ሰረት እናሓዘ ከም ዝመጸ ዝጠቐሱ እቶም ተምሃሮ፣ ንዝበለጸ ውጽኢት ባንክ ደም ጎስጓሱ ክሕይልን ማሕበር ወለንታውያን ለገስቲ ደም ዝርግሐኡ ናብ ንኡሳን ዞባታት ክስፍሕን ኣዘኻኺሮም። ልግሲ ደም ህይወት ዘድሕን ብቐሊል ዝትካእ ጸጋ ብምዃኑ ኩሉ ዜጋ ክስዕቦ ብምዝኽኻር ድማ ኣብዚ ቅዱስ ተግባር ብምስታፎም ዕግበት ከም ዝስምዖም ኣብ መጻኢ እውን ብወለንታ ክልግሱ ምዃኖም ቃል ኣትዮም። እቶም ተምሃሮ ኣብ መወዳእታ ደም ንምእካብ ዝካየድ ወፍሪ ኣብ ክንዲ ሓደ ግዜ ኣብ ዓመት ክልተ ሰለስተ ዝኾነሉ መንገዲ ክተኣታቶ፣ ባንክ ደም ኣብ ዘይተበጽሓ ኣብያተ ትምህርትን ዓድታትን ክበጽሕ፣ ማዕረ ማዕሪኡ ድማ ህዝቢ ኣብ ምልጋስ ደም ዘለዎ ኣፍልጦ ንምዕባይ ሓያል ጎስጓስ ክካየድ ተላብዮም። ቤት ምኽሪ ንግዲ ኤርትራ ኣብ ዞባ ደቡብ ኣብ ዝተፈላለዩ ንግዳዊ ንጥፈታት ንዝተዋፈሩ ሰብ ዋኒን ኣብ ስርሖም ብዛዕባ ዘተባብዕ ውጽኢት ዝሕግዞም ስልጠናታት ይህብ ኣሎ። ኣብ መኽፈቲ ናይቲ ካብ መንግስታውያንን ብሕታውያንን ትካላት ንግዲ ዝተሳተፉ ስልጠና፣ ሓላፊ ክፍሊ ንግድን መሳንዕን ዞባ ደቡብ ኣቶ ተኪኤ ተወልደ ኣብ ዘስምዖ ቃል፣ ኣብ ንግዲ ዝተመርኮሰ ንጥፈታት ዘካይዱ ኣውፈርቲ፣ ስነ ምግባር ንግዲ ዘኽብሩን ንዕግበት ዓማዊል ዘቐድሙ ክኾኑን ብምዝኽኻር፣ ነጋዶ ካብ ዘይሕጋዊ መስርሕ ንግዲ ተቖጢቦም ቅኑዕ ኣሰራርሓ ክኽተሉ ጸዊዖም። ትካላት ንግዲ ንዓማዊለን ብቑዕን ዘዕግብን ኣገልግሎት ንኽህባ ክሰርሓ ይግባእ ዝበለት፣ ነቲ ስልጠና ዝሃበት ኣብ ቤት ምኽሪ ንግዲ ኤርትራ ሓላፊት ምርምርን ስልጠናን ወይዘሮ ጸሃይቱ ዳንኤል፣ ርትዓዊ ኣሰራርሓ ንግዲ ቀጻልነትን ዕቤትን ቁጠባ ስለ ዘውሕስ፣ ኩሎም ኣብ ሞያ ንግዲ ዝተዋፈሩ ዜጋታት ብስነ ምግባር ንግዲ ክእዘዙ ተላብያ። ብዘይካዚ፣ ንግዳዊ ምልውዋጥ እናዓበየ ኣብ ዝመጸሉ ዘሎ እዋን፣ ነጋዶ ብፍላይ ድማ ዓበይቲ ንግዳዊ ንጥፈታት ዘካይዱ ኣውፈርቲ፣ ሞያዊ ዓቕሞም ክሕይሉን ኣብ ነሓድሕዶም ዘሎ ዝምድናታት ኣደልዲሎም ኣሰራርሕኦም ንምምሕያሽ ክጽዕሩን ኣተሓሳሲባ። ሰልጠንቲ ብወገኖም፣ ፍቓድ ብዘይብሎም ውልቀ ሰባት ዝካየድ ንጥፈታት ንግዲ ሓደ ካብቲ ንዕዳጋታት ዘመዛብል ዘሎ ዘይግቡእ ኣሰራርሓ ስለ ዝኾነ መግትኢ ክግበረሉ፣ ንስልጠና ዝተዳለወ ጽሑፋት ኣብ መጻኢ መወከሲ ምእንቲ ክኸውን ብመልክዕ መጻሕፍቲ ክዳሎ ዝብሉ ርእይቶታት ኣቕሪቦም። ኣብ መዛዘሚ ናይቲ ስልጠና፣ ሓላፊት ክፍሊ ቱሪዝም ዞባ ደቡብ ወይዘሮ ኣስመረት ኣብርሃ፣ ደረጃታትን ብቕዓትን ንግዳዊ ትካላት ኣብቲ ንዓማዊል ዝህቦ ኣገልግሎት ስለ ዝምርኮስ፣ ወሃብቲ ኣገልግሎት ንግዲ ነቲ ንዕቤት ትካላቶምን ዕግበት ተገልገልቶምን ዝዓለመ ስልጠና ብግብሪ ክሰርሕሉ ኣዘኻኺራ። ናይ መወዳእታ ዜና ውሽጢ ሃገር። ነበርቲ ምምሕዳር ከባቢ ደንበ ጤረር ንኡስ ዞባ ሞልቂ ዝተዋደደሎም ክልተ ምንጪ ጽሩይ ዝስተ ማይ ብምብልሻው ኣጋጢሞም ዘሎ ጸገም ፍታሕ ክናደየሉ ጸዊዖም። ንሳቶም ንኤሪና ኣብ ዝሃቦ ሓበሬታ፣ ካብ ዝተፈላለዩ ከባቢታት ናብዚ ዝነብሩሉ ዘለዉ ማእከላይ ቦታ ምስ ተጠርነፉ፣ መሰረታዊ ትካላት ማሕበራዊ ኣገልግሎት ኣብ ማእከል ዓዶም ስለ ዝተዋደደሎም፣ ርጉእ መነባብሮ ክመርሑ ከም ዝበቕዑ ብምጥቃስ፣ ብሰንኪ ኣብ ምንጪ ማይ ኣጋጢሙ ዘሎ ምብልሻው ግን፣ መንገዲ 2 ሰዓት ተጓዒዞም፣ ጽሬቱ ዘይተሓለወ ማይ ክሰትዩ ተገዲዶም ከም ዘለዉ ኣረዲኦም። ብሰንኪ እቲ ኣጋጢሞም ዘሎ ሽግር ጽሩይ ዝስተ ማይ፣ ነበርቲ ብሓፈሻ ደቂ ኣንስትዮን ተምሃሮን ድማ ብፍላይ፣ ግዜኦም ኣብ ምጉራት ማይ የሕልፎ ከም ዘለዉ ብምጥቃስ፣ ሽግሮም ቅልጡፍ ፍታሕ ክግበረሉ ጸዊዖም። ሓላፊ ኣሃዱ ማሕበራዊ ኣገልግሎት ንኡስ ዞባ ሞልቂ ኣቶ ክብረኣብ በርሀ ብወገኑ፣ እቲ ኣብ ምምሕዳር ከባቢ ደንበ ጤረር ኣጋጢሙ ዘሎ ሽግር፣ ብሰንኪ ኣብተን ብጸሓያዊ ጸዓትን ድሪልን ዝሰርሓ ምንጭታት ዝተፈጥረ ቴክኒካዊ ጸገም ዝተኸስተ ምዃኑ ብምምልካት፣ ንምፍትሑ ምስ ዝምልከቶም ኣካላት ምርድዳእ ተገይሩ ከም ዘሎ ኣነጺሮም። ዝኸበርኩም ተኸታተልትና፣ ድሕሪ ዝሓጸረ መሰጋገሪ ሃገራዊ ዜና ሒዝናልኩም ክንመጽእ ኢና። ምሳና ጽንሑ።